እሺ፣ ክብሪ ንጎይታ ይኹን። የሱስ ጎይታ እዩ። ከምቲ ልሙድ፣ I think ኣብዚ ቅድሚት ብዙሕ ቦታ ኣሎ። በዓል ሕድሪ ማለት እዩ። ኦኬ፣ ክብሪ ንጎይታ ይኹን። ሎማዓንቲ ከም ፍቓድ ኣምላኽ መቐጸልታ እተን ካብ ዝሓለፈ ክልተ ሰሙን ዝቕጽላ ትምህርቲ ኢና ሎማዓንቲ ክንጠቓልለን ክንፍትን ኢና። ኣብ ዝሓለፈ ግዜ ሰለስተ ነጥብታት ርኢና ነይርና። ብዛዕባ መምህርኩም ሓደ እዩ ዝብል ሓደ ነጥቢ ርኢና ነይርና። ንሱ ኸዓ ክርስቶስ ዝምሃረና ነጥቢ እንተ ደኣ ሃልዩ ምግልጋል እዩ ዝብል። እታ ብቓሉ ኣውፂኡ ንደቀ መዛሙርቱ ዝምሃሮም ትምህርቲ እንተ ደኣ ሃልዩ ምግልጋል ምዃኑ። ንሕና ኸዓ ተምሃሮ ስለ ዝኾንና መምህርና ዝበለና ጥራይ ከም ንገብር ዝብል ሓደ ነጥቢ ርኢና ነይርና። እቲ ሽዑ ዝረኣናዮ ጥቕስታት ገዲፍና ማለት እዩ። ካልኣይ፣ ኣቦኹም፣ ብባህሪኡ ኣምላኽና እንታይ እዩ? ንኻልኦት እንታይ ዝገብር ምዃኑ፣ ንርእሱ ዘይኮነስ ንኻልኦት ዝገብር ምዃኑ፣ ንሕና ኸዓ ውሉድ ስለ ዝኾንና ነቦና ነገልግሎን ንግዝኦን ዝብል ሓሳብ ርኢና ነይርና። እቲ ሳልሳይ ከዓ ጎይታና ወይ ከዓ መራሒና ሓደ ምዃኑ፣ እቲ ጎይታና ወይ ከዓ መራሒና ሓደ ከዓ ንሱ ዝገበሮ ወይ ዘርኣየና እንገብር፣ ንሱ ዘርኣየና፣ ንሱ ዝገበሮ ከዓ ኣገልጋሊ ምዃኑ። ስለዚ እዚ ኩሉ ሰለስተ ነጥብታት ንዓና እንታይ መልእኽቲ የመሓላልፈልና እንተ ደኣ ኢልና፣ ሓደ ኣቦና፣ ሓደ መምህርና ወይ ከዓ ሓደ መራሒና ክንብል ከለና፣ ንሱ ዘርኣየና፣ ዝመሃረና፣ ዝነገረና፣ ካብኡ ዝወረስናዮ ነገር እንተ ደኣ ሃልዩ ንኻልኦት ምግልጋል ምዃኑ ዝብል ነጥብታት ርኢና ነይርና ማለት እዩ። ናብ ሎማዓንቲ ክንመጽእ ከለና ክልተ ሓሳባት ክንርኢ ኢና። ቀዳማይ፣ ንእግዚኣብሔር ምግልጋል ማለት ንሓድሕድካ ምግልጋል ምዃኑ ቃል ኣምላኽ ከምኡ ስለ ዝብለና ማለት እዩ። ንእግዚኣብሔር ዘለና ኣገልግሎት ኣብ ንሓድሕድና ዘለና ምግልጋል እዩ ዝግለጽ። ንእግዚኣብሔር የገልግሎ እየ ዝብል ሰብ፣ ንሓድሕዱ ዘየገላግል ሰብ ንእግዚኣብሔር ኣበይ ምስ ረኣየ ደኣ እዩ እሞ ከገልግሎ ንዝብል ሓሳብ ክንርኢ ኢና። ስለዚ ንእግዚኣብሔር ምግልጋል ማለት ንኣሕዋትካ ምሳኻ ንዘሎ ሰብ ምግልጋል ምዃኑ እቲ ቀዳማይ ነጥቢ ክንሪኦ ኢና። እቲ ካልኣይ ነጥቢ ኸዓ እንታይ እዩ? ንእግዚኣብሔር ምግልጋል ወይ ከዓ ንሓድሕድካ ምግልጋል ማለት ብዘይ ዝኾነ ትጽቢት ወይ ከዓ ብዘይ ዝኾነ ውዕለት ወይ ከዓ ግብረ መልሲ ምግልጋል ዝብል ሓሳብ ክንሪኦ ኢና ማለት እዩ። እቲ ቀዳማይ ክንርኢ ከለና፣ ኣምላኽ ክጽውዓና ከሎ መጀመርያ ከነገልግሎ እዩ ዝጽውዓና። ሰብ ከገልግል እዩ ዝጽዋዕ። ከምዚ ሓደ ሓደ ግዜ ብዘይ መገዱ ነስተውዕሎ ንመሃሮ ወይ ንርድኦ ነገር ኣሎ። ግን እግዚኣብሔር ካብ እታ ቀዳመይቲ መዓልቲ ክጽውዓካ ናብ ቤቱ ከምጽኣካ ከሎ እንታይ ምእንቲ ክትገብር ኢሉ እዩ? ኮፍ ኢልካ እናተምሃርካ ንኽትነብር፣ ኮፍ ኢልካ ካልኦት ዋጋ ኣብ ዝኸፈልሉ ክትርኢ ወይ ክትጉይተት ዘይኮነሲ ክትዓይ። ነዚ ኸዓ ዝነግረና ሓደ ነጥቢ እንተ ደኣ ሃልዩ፣ ወንጌል ማርቆስ ምዕራፍ 3 ጥቕሲ 14 ኬድና እንተ ደኣ ርኢና፣ ምስኡ ምእንቲ ክኾኑን ክሰብኩ ምእንቲ ክልእኾምን 12 ገበሮም። ሕጂ እቲ ጎይታ ንሃዋርያት ክጽውዖም ከሎሲ ምስኡ ምዃን ጥራይ ዘይኮነስ ክለኣኹ፣ ክዓዩ፣ ሕድሪ ክወሃቦም ከም ዝኾነ እዩ እቲ ቃል ኣምላኽ ዝነግረና። ስለዚ ነፍሲ ወከፍና ኣብዚ ዘለና ተጊህና ነገልግል ክንከውን ንኽእል ኢና። ብዝረአን ብዘይረአን ነገልግል፣ ዘይነገልግል እውን ክንከውን ንኽእል ኢና። ግን ኣምላኽ ክጽውዓና ከሎ ግን ከነገልግሎ እዩ። ወላ ሓንቲ ታሽሙ ዘይብሉ ማለት እዩ። ኣምላኽ ክጽውዓኪ፣ ኣምላኽ ክጽውዓካ ከሎ ከተገልግሎ እዩ ማለት እዩ። ከተገልግሎ ከለኻ ኸዓ ኣገልግሎት ብመን እዩ ዝረአ? ንሓውኻ ብምግልጋል ማለት እዩ። እዚ ነዚ ሓሳብ እዚ ኣብ ልብና ሒዝና ኢና እዚ ድሕሪኡ ንሪኦ ጥቕስታት ክንመሃሮ ማለት እዩ። ግን እቲ ቀዳማይ ነገር ኣምላኽ ካብ ዓለም ከውፅአና ከሎ እንታይ እዩ? ከነገልግሎ። ካልእ ዋላ ሓንቲ ዘይተገልግሉ እንተ ደኣ ኣሊኹም፣ ንኣምላኽ ይዛረብ ዘለኹ። ንኣምላኽ ምግልጋል ግን ንኣሕዋትካ ምግልጋል ምዃኑ ግን ከተስተውዕልዎ ከዓ ፅቡቕ እዩ። ሕጂ ንኣምላኽ ከተገልግሉ ኣለኩም ኢለ ክዛረብ ከለኹ ሲ በዚ ሓደ መገዲ እንታይ ክትርድኡለይ ፅቡቕ እዩ? ንኣሕዋትካ ምግልጋል ክትርድኡለይ ኣገዳሲ እዩ ማለት እዩ። ስለዚ ዘይተገልግሉ እንተ ደኣ ሃሊኹም፣ ንኣምላኽ ዘይተገልግልዎ ማለት እዩ። ኣምላኽ እንታይ እዩ ዝደልየኩም? ከተገልግልዎ ይደልየኩም ኣሎ ማለት እዩ። ኣብ ማቴዎስ ምዕራፍ 25፣ ዳርጋ ካብቲ 14 ጀሚርና እንተ ደኣ ርኢናዮ፣ እንታይ ኢና ንርኢ ዘለና? ንኣምላኽ ምግልጋል ማለት ሲ ንኣሕዋትካ ምግልጋል ማለት እዩ ንዝብል እንድዩ። ኣብ 40ን 44፣ ማቴዎስ 25 ጥቕሲ 40ን 44 ነዚ ሓሳብ እዚ የብርሃልና። ማቴዎስ 25 ጥቕሲ 40ን 44፣ ካብ 31 ጀሚርኩም ተንቢብኩሞ ጽቡቕ እዩ፣ ግን ተን ዘድልያኒ ጥቕሲ 40ን 44። እቲ ንጉስ ከኣ ነቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ ብሓቂ እብለኩም ኣለኹ። ሕጂ ንኣምላኽ ክበሃል ከሎ ነቲ ኣብ ጎንኻ ዘሎ ሰብ ምዃኑ ኣብዚ ሕጂ ይነግረና። ጥቕሲ 44 ከኣ ብኔጌቲቭ ሳይድ ነዚኣ ይነግራ ኣሎ። ሽዑ ንሳቶም ጎይታይ መኣስ ጠሚኻ ርኢናካ ወይ ጸሚእካ ወይ ጌሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይምልሱሉ። ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንኣይ ከም ዘይገበርኩምለይ ብሓቂ ብሓቂ እብለኩም ኣለኹ። ሕጂ መዓስ እሞ ዘየገልገልናካ ኢሎም እዮም ሕጂ ንጎይታ ዝሓትዎ ዘለዉ። እሱ ኸዓ እንታይ ይብሎም ኣሎ? ካብዞም ንኣሽቱ ኣሕዋተይ ንሓደ ንዝገበርኩምሉ ንዓይ ከም ዝገበርኩምለይ፣ ንሓደ ካብዞም ንኣሽቱ ኣሕዋት ዘይገበርኩምሉ ኸዓ ንዓይ ከም ዘይገበርኩምለይ። ሕጂ እንታይ እዩ ዘረዳእና ዘሎ? ንሓውኻ ኣብ ምግባር እዩ፣ ንሓውኻ ኣብ ምግልጋል እዩ ሕጂ እቲ ቀንዲ ነገር ዘሎ ማለት እዩ። እቲ ንኣምላኽ ምግልጋል ማለት ሕጂ እዛረቦም እዩ ዘሎ። ሓሚመ፣ ጠምየ፣ ዓሪቐ፣ ተኣሲረ እንታይ ኣይገበርኩምንን ኣየገልገልኩምንን። ኣብቶም ናይቶም ቅዱሳን ጎደሎ ዘይኣተዉ ሰባት እዮም ነይሮም ማለት እዩ። ክስእኑ፣ ክጠምዩ፣ ክዓርቁ፣ ክእሰሩ እንታይ ኣይገበሩን? ኣየገልገሉን። መዓስ ዘየገልገልናካ እሞ፣ መዓስ ርኢና እሞ ዘየገልገልናካ? ሕጂ ሓደ ሓደ ግዜ ክነገልግል ኣብ ዝግባኣና ግዜ ዘይነገልግለሉ እዋናት ኣሎ። እዚ ኸዓ እንታይ የረዳእና መስለኩም? ክነገልግል ንደሊ ኢና፣ ግን ኣብቲ ዝግባኣና ቦታ ግን ዘይንርከብ ማለት እዩ። እንታይ ይብለና ኣሎ ቃል እግዚኣብሔር? መዓስ ጠሚኻ፣ ተኣሲርካ፣ ዓሪቕካ፣ ሓሚምካ እንታይ ዘይገበርናካ? ዘየገልገልናካ። ነዚ ምግልጋል ንመን እዩ ማለት እዩ? ካብዞም ንኣሽቱ ንሓደ ዝገበርኩምሉ ንዓይ ከም ዝገበርኩምለይ፣ ካብዞም ንኣሽቱ ንሓደ ዘይገበርኩምሉ ኸዓ ንዓይ ከም ዘይገበርኩምለይ እንዳበለ ይዛረብ ማለት እዩ። ስለዚ ካብዞም ንኣሽቱ ንሓድሕድና እዩ ምግልጋል ማለት እዩ። እታ ጥቕሲ መጀመርያ ታሽሙ ክንገብራ ከለና ኣብ ቀዳማይ ጴጥሮስ ምዕራፍ 4 ጥቕሲ 10 ንሓድሕድኩም እንታይ ግበሩ እያ ትብል? ትዝክርዋ ትኾንኩም። ንሓድሕድኩም ኣገልግሉ እያ ትብል። እዚ ንሓድሕድና እነገልግለሉ መገዲ ንኣምላኽ እነገልግለሉ መገዲ እዩ ማለት እዩ። ሰብ ንሓድሕዱ ዘይገላገል ሰብ ንኣምላኽ ከገልግሎ ይክእልኒ። ንኣምላኽ ከገልግሎ እየ ዝብል ሰብ ከዓ ብመገዲ ንሓድሕድካ ምግልጋል እዩ ዝግለጽ ማለት እዩ። ኣብ ማቴዎስ ምዕራፍ 10 ጥቕሲ 40 ከዓ ሕጂ እንታይ ኢልና ኣለና? ንሓውኻ እንታይ ምግባር? ምግልጋል። ካብዞም ንኣሽቱ ምግልጋል። ኣብ ማቴዎስ 10 ጥቕሲ 40 ከዓ እንታይ ኢሉ? ንዓኻትኩም ዝቕበል ንዓዩ ዝቕበል ኢሉ። ማቴዎስ 10 ጥቕሲ 40 ማለት። ማቴዎስ 10:40 ንዓኻትኩም ዝቕበል ንዓዩ ዝቕበል። እቲ ንዓይ ዝቕበል ከዓ ነቲ ዝለኣኸኒ እዩ ዝቕበል። ሕጂ ኣብዚ ኸዓ እንታይ ክርዳእ ደስ ዝብለኒ? ምግልጋል ማለት ንሓውኻ ኢኻ። ንሓውኻ እንታይ ክትገብሮ ከለኻ? ክትቅበሎ ከለኻ። ኣብቲ ንሓውኻ እንታይ ክትገብሮ ኣለካ? ከተገልግሎ ወይ ከዓ ንሓውኻ ገለ ነገር ክትገብረሉ ኣለካ። ንኣምላኽ ምግልጋል ማለት እዩ። ኣብዚ ኸዓ ንኣምላኽ ምግልጋል ከዓ ከም እንታይ ይገልጾ ኣሎ? ንሓውኻ ከም እንታይ ምግባር? ምቕባል። ሕጂ ምቅብባል ብዙሕ ግዜ ኣሕዋትና ይሰብኩልና፣ ይምህሩና፣ ይምዕዱና፣ ንሓድሕድና ክንቀባበል ከም ዘለና። እዚ ንሓድሕድካ ኣብ ትቀባበለሉ እዋን እዩ ኣምላኽ ዝግልገል። ኣነ ንሓወይ ክቕበሎ ከለኹ፣ ሓወይ ከዓ ንዓይ ክቕበለኒ ከሎ፣ ሽዑ ኣምላኽ እንታይ ዝገብር? ዘገልግል። እቲ ንኣኻትኩም ዝቕበል ንዓይ እዩ ዝቕበል፣ እቲ ንዓይ ዝቕበል ከኣ ነቲ ዝለኣኸኒ እዩ ዝቕበል። ስለዚ ንሓውኹም ዘይትቕበልዎ እንተ ደኣ ሃሊኹም፣ ንሓውኹም ኣብ ልብኹም ቦታ ዘይተረሕቡሉ እንተ ደኣ ሃሊኹም፣ በቲ ሓደ መገዲ ንመን ኢኻ ዘይትቕበል ዘለኻ? ነቲ ነቲ ሰብ እቲ ዝለኣኾ፣ ነቲ ነቲ ሰብ እቲ ደሙ ዝኸፈለሉ፣ ነቲ ነቲ ሰብ እቲ ዋጋ ዝኸፈለሉ ሰብ ኢኻ ዘይትቕበል ዘለኻ ማለት። ስለዚ እንታይ ይብለና ኣሎ ማቴዎስ 14 ኸዓ? ካብዞም፣ ሶሪ፣ ንኣኻትኩም ዝቕበል ንዓይ ይቕበል፣ ነቲ ንዓይ ዝቕበል ከኣ ነቲ ዝለኣኸኒ ይቕበል። ስለዚ ንሓውኹም እንታይ ክትገብርሉ? ክትቅበልዎ ሓደ መገዲ ማለት። ስለዚ ቀዳማይ እንታይ ኢልና ኣላ? ንሓውኻ ገለ ክትገብር ኣለካ። ካልኣይ ንሓውኻ ክትቅበሎ ኣለካ ዝብል ጥቕሲ ንርኢ ኣለና። ሳልሳይ ነቲ ዝለኣኽክዎ ዝቕበል ንዓይ ዝቕበል፣ ጎይታ ይዛረብ ዘሎ። ነቲ ዝለኣኽክዎ ዝቕበል ንመን ይቕበል? ንዓይ እዩ ዝቕበል። ንዓኻትኩም ዝቕበል ንዓይ ይቕበል እዩ ዝብል ዘሎ። እቲ ንዓይ ዝቕበል ከኣ ነቲ ዝለኣኸኒ ይቕበል። ነቲ ዝለኣኽክዎ ዝቕበል ንዓይ ይቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ ይቕበል ኢለ ብሓቂ ብሓቂ እብለኩም ኣለኹ። ሕጂ እታ እንታይ እያ እታ መልእኽቲ ሕጂ እውን ንጽርቲ ክገብራ፣ ንኣምላኽ ምግልጋል ማለት ንሓድሕድካ ምግልጋል ማለት እዩ። እቲ ንኣምላኽ ከገልግሎ ዝደሊ፣ ንኣሕዋቱ ከገልግል ዘይደሊ ሰብ ንኣምላኽ ከም ዘየገልግል ዘረድኣና ጥቕስታት ከምጻልኩም ኢለ። ሕጂ መብዛሕትኡ ግዜ እንታይ ክትርድኡኒ ደስ ብለኒ፣ ብዙሕ ግዜ ጥቕሲ የብዝሓልኩም እየ። እቲ ጥቕሲ ባዕሉ፣ እቲ ቃል ባዕሉ እንተ ደኣ ዘይተዛሪብና ማለት እዩ፣ ውሕሉል ቃል መጺኡ ክዛረበና ኢልኩም ኣይትጸበዩ። ቃል ብቓሉ ጎይታ ዝተዛረቦ ከምዝን ከምዚን ኢልኩም ኣሎ እየ ዝብል ዘለኹ። ተረዲኹም? ልዕሊ እዚ ቃል እዚ ኸኣ ከስምዓና ዝኽእል ካልእ ድምጺ ክህሉ የብሉን። እዚ ጎይታ እንታይ ይብለና ኣሎ? ንዓይ ክተገልግሉ እንተ ደኣ ኮይንኩም ንሓድሕድኩም እንታይ ግበሩ? ተገላገሉ። እያ እታ መልእኽቲ ማለት እዩ። ኣብ ሉቃስ 10:16 ኸኣ ንዓኻትኩም፣ ሉቃስ 10:16፣ ንዓኻትኩም ዝሰምዕ ንዓዩ እንታይ ዝገብር? ዝሰምዕ። ንዓኻትኩም ዝንዕቕ ከኣ ንዓዩ ዝንዕቕ። እቲ ንዓይ ዝንዕቕ ከኣ ነቲ ዝለኣኸኒ እንታይ ይገብር? ይንዕቕ። ሕጂ ረኣይዎ። ንዓኻትኩም ዝቕበል ንዓይ ዝቕበል እዩ ዝብል ዘሎ። እቲ ንዓኻትኩም ዝንዕቕ ከኣ ንዓይ እዩ ዝንዕቕ። ሕጂ ኣብ ንሓድሕድና ዘለና ርክብ ረኣይዎ። እዚ ንሓውኻ ክትቅበሎ ጽቡቕ እዩ። ንሓውኻ ልብኻ ከተርሕወሉ ጽቡቕ። ንሓውኻ ክትንዕቖ፣ ንሓውኻ ክትቆናጽቦ፣ ንሓውኻ ክተትሕቶ ዘይኮነሲ፣ ከምቲ ጎይታ ዝርእዮ፣ ከምቲ ጎይታ ዝደልዮ፣ ወይ ከዓ ከምቲ ጎይታ ዝብህጎ ጌርካ፣ ከምኡ ጌርካ ክትርእዮ፣ ክትደልዮ ከለኻ እዩ ማለት እዩ። እቲ ንዓኻትኩም ዝቕበል ንዓይ ይቕበል። እቲ ንዓኻትኩም ዝሰምዕ ንዓይ ይሰምዕ። እቲ ንዓኻትኩም ዝንዕቕ ከኣ ንዓይ እንታይ ይገብር? ይንዕቕ። ስለዚ ቅዱሳን ነዚ ዝተረድኦም ኮይኑ ይስምዓኒ። ኣነ ኣብ ዓይኒ እግዚኣብሔር እንታይ እየ? ክቡር እየ። ሕጂ ኩልና ኣብ ዘለና ኣብ ዓይኒ እግዚኣብሔር ክቡራት ኢና። ምናልባሽ ኣብ ዓይኒ ሓድሕድና እቲ ሓደ ክቡር፣ እቲ ሓደ ዘይክቡር፣ እቲ ሓደ ንእሽተይ፣ እቲ ሓደ ዓቢ፣ እቲ ሓደ፣ ብዙሕ ናይ መምዘኒ መገድታት ክህልወና ይኽእል እዩ። ግን ሓደ ነገር በዚ መዓልቲ እዚ ከዘክረኩም ይደሊ። ነፍሲ ወከፍ ሰብ ዋጋ ዝተኸፍሎ ሰብ ኣብ ዓይኒ እግዚኣብሔር ክቡር እዩ። ክብረት ከኣ ይርዳእኩም ይኸውን ልዕለይ፣ ንሓደ ነገር ክቡርን ሕሱርን ከብሎ ዝኽእል ነገር እቲ ዝተኸፍለሉ ዋጋ እዩ። ወርቂ እቲ ዝተኸፍለሉ ዋጋ ክቡር ኣብሎ፣ ሕሱር ኣብሎ። ከምኡ ዳያመንድ ተኸይድና ከምኡ፣ ሞባይላትና ሓቀይ ብመጠን እቲ ፋንክሽን ሓደ ከሎ ግን እቲ ዝተኸፍለን ዋጋ ስለ ዝፈላለ ዋጋ ከኣ ንህበን። ንዓይ ንዓኻትኩምን ዝተኸፍለልና ዋጋ ክቡር ስለ ዝኾነ ማለት እዩ። ብዓይኒ እግዚኣብሔር ክቡራት ኢና። ስለዚ ንሕና እንታይ ኢና ክንጥምት ዘለና? ከምቲ ጎይታ ነቶም ንህዝቡ ዝሪኦ መገዲ ወይ ከዓ በቲ ጎይታ ንህዝቡ ዝሪኦ ዓይኒ ንሓድሕድና እንታይ ክንገብር ኣለና? ክንጠማመት ኣለና። ሽዑ ኢና ንገላገል። እዚ እኮ ጎይታ ዋጋ ዝኸፈለሉ ሰብ እዩ። እዚ እኮ ጎይታ ህይወቱ ዝተበጀዎ ሰብ እዩ እንተ ደኣ ኢልና፣ ንእግዚኣብሔር ምግልጋል ማለት ንሓድሕድካ ምግልጋል ቀሊል ኮይኑ ይረኣየና ማለት እዩ። እዚ ንኣምላኽ ምግልጋል ማለት ንሓድሕድካ ምግልጋል እዩ። ሕጂ እውን ክደግመልኩም። ዕብራውያን ምዕራፍ 6 ካብ 9 ክሳብ 11 ሓደ ቃል ኣሎ። እሱ ኸዓ ዕብራውያን ምዕራፍ 6 ካብ 9 ክሳብ 11። ንምንታይ ጥቕሲ ጽሒፈ ዝመጽእ? ግዜ ንምቁጣብ እዩ። ስለዚ ብዙሕ ሓሳባት ካቨር ክንገብር ንኽእል፣ ብዙሕ ጥቕስታት ከዓ ክንዛረብ ንኽእል ማለት እዩ። ኣብ ምግንጻል ዝጠፍእ ጥቕሲ ንምቁጣብ ኢለ ጽሒፈ ዝመጽእ። ኣቱም ፍቑራተየ፣ ኣምላኽ ነቲ ንቅዱሳን ዘገልገልኩምዎን እተገልግልዎ ዘለኹም ግብርኹም፣ ንስሙ እውን ዘለኩም ፍቕሪ ዝርስዕ ገፋዒ ኣምላኽ ኣይኮነን። ሕጂ ዝግልገል ኣብዚ፣ ሓቀይ? እቲ ዓስቢ ግን ኣብቲ። ራእይኩም ኣሎ? ንሓድሕድኩም ክትገላገል ከለኻ እቲ ዓስቢ ኣምላኽ እዩ ዝቆፅሮ። ኣብ ዘገልገልካያስ ዝቁፀረልካ ሳብቲ እቲ ኣብ ዘገልገልካያ እቲ ኣካውንትኻ ኣብዚ ምድሪ እዚ ይኮነን ማለት እዩ፣ ኣብ ላዕሊ እዩ። እዚ ንሓድሕድካ ክትገላገል ከለኻ ኣብ ላዕሊ ይሕሰበልካ ማለት እዩ። ክስቶ ንክስቶ ኣገልጊልዎ፣ ክስቶ ንክስቶ ዋጋ ከፊልሉ፣ ክስቶ ንክስቶ ተቐቢልዎ፣ ክስቶ ከምኡ እዩ ዝሕሰብ ማለት እዩ። ኣብዚ ምድሪ እዚ ዝገበርናዮ እቲ ዓስቢ ኣበዩ? ኣብ ላዕሊ እዩ ማለት። ስለዚ እቶም ኣቱም ፍቁራተ እቲ ንቅዱሳን ዘገልገልኩምዎን እተገልግልዎ ዘለኹምን ክብል ከሎ ኣምላኽ እዩ ዝቆፅር ማለት እዩ። ንሓድሕድካ ትገላገል ዝቆፅሮ ግን ጎይታ እዩ ማለት እዩ። ሕጂ እውን ከስምረልኩም፣ ሰብ ንሓድሕዱ ዘይተገላገለ ንእግዚኣብሔር ከገልግል ኣይክእልን። እቲ ናይ መወዳእታ ዕላማ ናይ ደቂ ሰባት ናይ ኣምላኽ ሰባት እዮም። ሰባት ክድሕኑ፣ ሰባት ክዓብዩ፣ ሰባት ናብ ምስሊ ኣርኣይዎ ክኸዱ፣ ሰባት ንሓድሕዶም ብምፍቓር ንዕኡ ክሕጉሱ። እዚ እቲ ዕላማ። ሕጂ ኣገልግሎትና ኸ ኣብዚ ዓንኬል እዚ ዘተኮረ ክኸውን ፅቡቅ እዩ ማለት እዩ። እዚ ክነገልግል ከለና ንሰባት ኢና ነገልግል። ኣምላኽ ኣይግልገልን። ብኸመይ እሞ ንህዝቡ ተዘይገልግልካስ ንእግዚኣብሔር ሰብ እንታይ ኢኻ ተገልግሎ? ከምኡ እኮ ኢልዎ። ኣምላኽ ሲ ኩላ ምድሪ ኣብኡ ዘሎ ኩሉ ሲ ናይ መን እዩ ተባሂሉ ተፃሒፉ ኣሎ? ናይ ኣምላኽ ተዝስእ ንዓና ዝሓትት ኣምላኽ ኣይኮነን። ስለዚ ንሓድሕድና ግን ጎደሎታትና እንታይ ክንገብር ኣለና? ክንመላላእ ኣለና። ሽዑ እዩ እግዚኣብሔር እንታይ ዝገብር? ዝሕጎስ ማለት እዩ። ምሳሌ 19:17 ኸ እቲ ንድኻ ዝርሕርሓሉ ንመን የለቅሖ? ንእግዚኣብሔር የለቅሖ። ኣብዚ ዝገበርካያስ እቲ ለቕሕ ኣብ ላዕሊ ሕሰብ ዝበልኩኹም ነዚ። እቲ ንድኻ ዝርሕርሕ ንእግዚኣብሔር እንታይ ይገብር? የለቅሕ ማለት እዩ። እዚ ኣብ ንሓድሕድና ዝገበርናዮ ንሓድሕድና ኣይኮነን። ሰባት ኣብዚ ንዓና ክገብሩልና ክእሉ እዮም፣ ንሕና ኸ ንሰባት ክንገብር ንኽእል ኢና። ግን ንሰባት ኢልና ኣይኮንናን። ግን ንመን? ንእግዚኣብሔር ኢልና። ኣብ ቃል ኣምላኽ ኣብ ገላትያ 5:13 ጽቡቕ ገይሩ ዝገለጾ ኮይኑ ይስማዓኒ። ንስኻትኩም ኣሕዋተየ ንሓርነት ጽዋዓት ኢኹም፣ ንሓድሕድኩም ብፍቕሪ ተጋዝኡ እምበር ነቲ ሓርነትኩም ንስጋ ምኽንያት ኣይትግበርዎ። ሶሪ፣ እዚ ኣይኮነትን። ኣብ ተሰሎንቄ፣ ኣብ ቆሎሴ ምዕራፍ 3 ጥቕሲ 23 እያ ዘላ፣ እታ ዘለኹዋ። ናብቲ እያ ክምለስ እየ። ነቲ ዓስቢ ርስቲ፣ ቆሎሴ 3:23፣ ነቲ ዓስቢ ርስቲ ከም ጎይታ፣ ነቲ ዓስቢ ርስቲ ካብ ጎይታ ከም እትቐበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ። ንጎይታና የሱስ ክርስቶስ እትገብርዎ ዘለኹም። ሕጂ፣ ንሰባት ኢና ንገብር ዘለና፣ ግን ንሰብ ኢልና ኸ ኣይኮንናን፣ ንሰብ ኢልኩም ከ ኣይትግበሩ እዩ ዝብል ዘሎ። እቲ ዓስቢ ርስቲ ካብ ጎይታ ከም እትቐበልዎ ፈሊጥኩም እትገብርዎ ዘበለ ንሰብ ዘይኮነ፣ ንሰብ ኣይትግበሩ ኣይኮነን፣ ግን ንሰብ ኢልካ ክትገብር የብልካን። ንምንታይ ኢና ንሰብ ክንገብር ዘይብልና? ክንጸንሕ ኢልና ክንሪኦ ኢና። ግን ክንገብር ከለና ንሰባት ኢና ንገልግል፣ ግን ንሰብ ኢልካ ትገብሮ እንተ ደኣ ኮይንካ ካብቲ ሰብ ገለ ነገር ኢኻ ትጽበ። ሓቀይ ከምኡ ኢና መብዛሕቱና። ነቲ ንገለ ኢልካ ተጌርካ ገለ ኸ ሪኣክሽን ከ ትጽበ። ክትሰርሕ ከለኻ ስራሕ ንሓደ ካምፓኒ ትሰርሕ እንተ ደኣ ኮይንካ ካብኡ ኸ እንታይ ክትጽበ ኢኻ? ደሞዝ ክትጽበ ኢኻ፣ ሓቀይ ዶ? ንጎይታ ኢሉ ዝገብር ሰብ ግን ካብ ምድሪ ኣይገብርኒ፣ ኣይጽበኒ። ካብ መን ይጽበ? ካብ ላዕሊ እዩ ማለት እዩ። እዚ ናብቲ ካልኣይ ሓሳብ ክኸይድ ከለኹ እንታይ ከረዳእኩም? ኦኬ፣ ንሰባት ኢና ንገላገል፣ ግን ከዓ ንሰባት ኣይኮንናን ንገብር። ዓስቢ ከይንጽበ ማለት እዩ። ዓስብኹም ካብ መን? እቲ ዓስቢ ካብ ጎይታ ከም ትቕበልዎ እያ ትብል እታ ጥቕሲ፣ ሓቀይ ዶ? ሰብ ከገልግል ከሎ ዓስቡ ካብ ጎይታ ከም ዝረኽቦ፣ ዓስቡ ጎይታ ከም ዝህቦ እናፈለጠ ተዘየገልጊሉ፣ ርግጸኛ ኣገልግሎቱ ቀጻልነት የብሉን። ክሕለል እዩ፣ ክወድቕ እዩ፣ ተስፋ ክቆርጽ እዩ፣ ከማርር እዩ። ግን እንታይ ክገብር ኣለዎ? ካብ ጎይታ ዓስቢ፣ ካብ ጎይታ ከም ንረክብ። መክብብ 11:1 ነዚ ጽቡቕ ገይሩ ይምልሰልና። እንጌራኻ ኣብ ልዕሊ ማያት ስደዶ፣ ከመይሲ ድሕሪ ብዙሕ ዓመታት እንታይ ክትገብሮ ኢኻ? ክትረኽቦ ኢኻ። ክነገልግል ከለና ሓንቲ ነገር ክትርዳእና ጽቡቕ እዩ። ከምቲ እንጌራኻ፣ እንጌሩ ኣብ ልዕሊ ማያት ዝሰደደሲ ክረኽቦ ዝኽእል ተኽእሎታት ኣሎ ዶ የለን? ኢምፖሲብል ምሽ? ኣብ ባሕሪ ዝተሰደደ ነገር ማለት እዩ። ልክዕ ከምኡ ኸዓ ክነገልግል ከለና ከምቲ እንጌራኻ ኣብ ልዕሊ ማያት ትሰዶ ዘለኻ ጌርካ ክትረኽቦ ከም ዘይትኽእል፣ ናቱ ዓስቢ ክትቅበል ከም ዘይትኽእል ፈሊጥካ እንታይ ክትገብር ኣለካ? ክትሰዶ ክትክእል ኣለካ። ኣብ ቃል እግዚኣብሔር እንታይ እዩ ዝብለና? ኣብ ሉቃስ ምዕራፍ 14 ካብ 12 ክሳብ 14 ውራይ ክትገብር ከለኻ ወይ ክተገልግል ከለኻ፣ ውራይ ክትገብር፣ ብዛዕባ ውራይ እታ ጥቕሲ ትዛረብ። እንታይ ትብል? ነቲ ዝጸውዖ ሰብኣይ ድማ ምሳሕ ወይ ድራር እንተገበርካ፣ ንሳቶም ድማ ምናልባሽ መሊሶም ከይጽውዕኻ፣ ምፍዳይ ለቓሕ ከይኮነካ፣ ነዕሩኽካ ኮነ ወይ ነሕዋትካ ወይ ኣዝማድካ ወይ ሃብታማት ጎረባብትኻ እንታይ ትገብር? ኣይትግበር፣ ኣይትጸውዕ። እንታይ ምእንቲ ከይኮነካ? ምፍዳይ ለቓሕ። ክትጽዋዕ ከለኻ ሃብታማት ተጸዊዕኻ፣ ጽባሕ ንግሆ ክጽውዕኻ እዮም እሞ ለቓሕ ምፍዳይ መታን ከይከውን። ሃብታማት ኣሕዋትካ ተጸዊዕኻ፣ ጽባሕ ንግሆ ከኣ ጽቡቖም ንሶም ክጽውዕኻ እዮም። ግን እንታይ ይገብር ኣሎ? ምሳሕ እንተገበርካ፣ ድኻታት፣ ቁራያት፣ ሓንካሳት ደኣ ጸውዕ፣ ዝፈድዩኻ የብሎምን። ሕጂ ክንደ ክተገልግል ከለኻ ትጽበዮ ነገር፣ ንሰብ ትገብሮ ነገር፣ ንድኻታት ክትጽውዕ ከለኻ ንሰብ ኢልካ ኣይኮንካን ትገብሮ ዘለኻ ማለት እዩ። ኪንኡ ክሕጎሰልካ ትደልዮ ዘለኻ ወይ ከዓ ባህ ክብሎ ትደልዮ ዘለኻ ሰብ ኣሎ፣ ኣምላኽ ኣሎ ማለት እዩ። ስለዚ እንታይ ግበር? ምፍዳይ ሕነ ምእንቲ ከይኮነካ፣ ሃብታማት ኣሕዋትካ፣ ጎረባብትኻ ክመልሱልካ ዝኽእሉ ሰባት ኣይትጸውዕ ክብል ስለ ዝደለዩ፣ እንታይ ግበሮ? ነታ ሽሙኻ ኣብ ልዕሊ ባሕሪ ደርብዮ፣ እንጌራኻ ኣብ ልዕሊ ባሕሪ ደርብዮ። ድሕሪ ብዙሕ እንታይ መዓልታት እታ ክትገብሮ ኢኻ? ክትረኽቦ ኢኻ። ብኣምላኽ ዓስቢ ክኾነልካ እዩ ማለት እዩ። ስለዚ ንጎይታ ኢልካ ክትገብሮ፣ ንሰባት ኢልካ እንተ ደኣ ጌርካዮ፣ ሕጂ መብዛሕትኡ ግዜ፣ ትሕለል ክብለኩም ከለኹ፣ ገለ ትጽበ፣ ክተገልግል ከለኻስ ገለ ነገር ትጽበ ማለት እዩ። ኖ። እቲ ጽሑፍ ግን ከምኡ ኣይብለናን እዩ። ክትገብር ከለኻ ወላ ሓደ ትጽቢት ክህልወካ የብሉን። ወላ ሓደ፣ ብምኽንያት ምግልጋልካ ክትረኽቦ ዝግባኣካ ነገር ስለ ዘለካ ሓሲብካ ክተገልግል የብልካን። እንታይ ደኣ? ጎይታ። ዓስቢ ካብ ጎይታ ከም ትረኽቦ ፈሊጥካ እንታይ ክትገብር ኣለካ? ከተገልግል ኣለካ ማለት እዩ። ካልእ ኣብዚ ጥቕሲ እዚ ኤፌሶን ምዕራፍ 6 ጥቕሲ 6 እንታይ ይብለና? ከም ግዙኣት ክርስቶስ ኮንኩም ነቲ ፍቓድ ኣምላኽ ካብ ልቢ ክትገብርዎ ደኣ እምበር ንሰብ ባህ ከም እተብሉ ብገጽ ርኤ ኣይኮነን። ንሰብ ዘይኮነ ንጎይታ፣ ከም ንጎይታ ጌርኩም ብፍታው እንታይ ግበሩ? ተገዝኡ። ሕጂ ጎይታ እዩ ዘገልግል ማለት እዩ፣ ሰባት ኣይኮኑን። ኣነ ኣሕዋት፣ ሚስተር ኤክስ ሚስተር ዋይ ከገልግሉ ከለዉ ንመን ኢሎም ኣይኮኑን ዘገልግሉ፣ ንርእሶም ገለ ክረኽቡ ኢሎም ዘይኮነስ፣ ባይዘወይ ንኣምላኽ ምግልጋል በዚ ኣጋጣሚ እዚ፣ ዝርከብ ረብሓ በዚ ምድራዊ ዘራርባ እየ ዝዛረብ ዘለኹ። ሓረ፣ ወላ ሓንቲ የብሉን። ርዳእኩም ይኸውን ማለት እዩ። እምበሽስ፣ ዋጋ እናኸፈሉ፣ ካብ ዝግብኦም ንላዕሊ ግዜኦም፣ ዋግኦም፣ ብኹሉ፣ እናኸፈሉ እንታይ እዮም ዝገብሩ? የገልግሉ ማለት እዩ። እንታይ ከረዳእኩም ኢለ እየ ዝብለኩም ዘለኹ? ንኣምላኽ ምግልጋል እንታይ ይገብረካ እዩ? ዋጋ የኽፍለካ እዩ። ኣምላኽ ከዓ ዋጋ ዝተኸፍሎ ነገር እዩ ከዓ ባህ ዝብሎ። ናይ ነፃ ነገር ባህ ዝብሎ ነገር ኣሎ ድዩ? እ? ባህ ዝብሎ ነገር ኣሎ? ሓደ ዓይነት ክዳን ወፂና፣ ሓደ ብሕሱር፣ ሓደ ዓይነት ብክቡር እንተንገዝእ፣ ሰባት እኳ ንሕና ነታ ክቡር ዝገዛእናያ ዋጋ ኢና ኣብ ገዛ ዋጋ ንህባ። ሓደ ዓይነት እየ ዝብለኩም ዘለኹ። ከምኡ ዲና ኣይኮነን? ኣነ ከምኡ ስለ ዝኾንኩ ማለት እዩ። ስለዚ ኣምላኽ ከዓ እንታይ ይደሊ ይመስለኩም? ዋጋ ዝተኸፍሎ ነገር። እዚ ዋጋ እዚ ከዓ ዝኸፍልዎ ከዓ መን እዮም? ኣነን ንስኻትኩምን ኢና። ክርስቶስ ንዓይን ንዓኻትኩም ከድሕነና ከሎ እንታይ ገይሩ ይመስለኩም? ዋጋ ከፊሉ። ዋጋ ናይ ምንታይ ይመስለኩም? ሰባት ናይ ገንዘብ ዋጋ ከፍሉ እዮም፣ ተመሊሶም ግን ክረኽብዎ ክእሉ እዮም። ክርስቶስ ግን እንታይ እዩ? ህይወቱ ይሂብና ማለት እዩ። ኣቦ ባህ ዝበሎ ናተይን ናታትኩምን ህይወት ብደም ናይ የሱስ ክርስቶስ እንታይ ስለ ዝገበረት እዩ? ስለ ዝተዓደገት እዩ ማለት እዩ። እዚ ኣቦ ዋጋ ብዝተኸፍሎ ነገር ባህ ይብሎ እዩ። ኣገልግሎት ከዓ እንታይ የግብረካ እዩ? ዋጋ የኽፍለካ እዩ። ዋጋ ክትከፍል ከለኻ ጎይታ ከዓ ባህ ይብሎ ማለት እዩ። እዚ ኣምላኽ ንዓይን ንዓኻትኩምን ከነገልግል እዩ ጸዊዕና። ሕጂ ከነገልግል እዩ ጸዊዕና ክንብል ከለኹ ብፍላይ እዞም ዘይተገልግሉ ዘለኹም ማለት እዩ። ሓሳበይ ናብ ምጥቕላል ገጸይ ክኸይድ እሞ ናብቲ ካልኣይ ነጥበይ መታን ክኣቱ ማለት እዩ። ብፍላይ እዞም ዘይተገልግሉ ዘለኹም ሰባት። ሕጂ ነገልግል እንዲና ገለ ክንብል ንኽእል ኢና። ግን እንታይ ኢና ንብል ዘለና ከም ማሕበር ማለት እዩ። ተጠርኒፍና ኣብ ሓደ ዓንኬል ኣቲና ክነገልግል። ኦኬ፣ ትምህርቲ ኮንካ ኣብ ክፍሊ ትምህርቲ ኣቲኻ እንታይ ግበር? ኣገልግል። ፋሕ ኢልና ኣይኮናን ክነገልግል ዝግባኣና፣ ተጠርኒፍና ኢና ክነገልግል ዝግባኣና። ኦኬ፣ ንኣሕዋት ትናድዮም፣ ትደልዮም፣ ትጓስዮም ኣለኻ በብመገድኻ? ኖ። ኣብቲ ክፍሊ ጉስነት ኣቲኻ ምስኦም ኢድ ንኢድ ተዋሂብካ ክተገልግል። እሱ እዩ ናይ እግዚኣብሔር ሓሳብ፣ እሱ እዩ። በይንኻ ፋሕ ኢልካ ክተገልግል ወይ ክትከይድ እሱ ኣይኮነን ፍቓድ። እዚ እግዚኣብሔር ንዓይን ንዓኻትኩምን ከነገልግል እዩ ዝጽውዓና። ኮፍ ኢልና ክንዕዘብ ወይ ከዓ፣ በዚ ቤተ ክርስቲያን ከምዚ ናይ ፊልም ትርእየላ፣ ገለ ዘገልግሉላ፣ ገለ ኸዓ ኮፍ ኢሎም ዝዕዘቡላ ከም ዘይኮነት በዚ ኣጋጣሚ እዚ ከዘክረኩም። ነዚ ዝኾነና ኸዓ ክነግረኩም። ገለ ሰባት ኣብ ማእኸልና ነዊሕ ግዜ የገልግሉ። ምናልባሽ ዲያቆናት ሲ 10 ዓመት ከገልግሉስ ገሌና ኸዓ 10 ዓመት ኮፍ ኢልናስ ተማሂርና። ከምኡ ይረኣየኩም ኣሎ ዶ? እዞም ሰባት እዚኦም ዘይደኽሙ፣ ዘይሕለሉ ገለ ዶ መስለኩም? ስለዚ ኢድ ንኢድ ተዋሂብና ክነገልግል፣ እዚ ናይ እግዚኣብሔር ፍቓድ። ገለ ሰባት ኣብ ትምህርቲ ነዊሕ ታሽሙ ገብሩ። ዘይደኽሙ፣ ዘይሕለሉ ዶ መስለኩም? ኖ። ኣብዚኣስ እንታይ ክሕግዘካ? ኣብዚኣስ እንታይ ከብርየካ? እቲ ድኻምካስ ድኻመይ እኮ እዩ። ኣብዚ ዝተሓገዝኩኻስ እንታይ ይመስለካ? ኢልና ክንኣቱ። እዚ ናይ እግዚኣብሔር ፍቓድ። ዝሓለፈ መጀመርያ ሓሳብ ክንሪኣ ከለና ትዝክሩ ተኾንኩም፣ ፈሪሳውያን እንታይ እዮም? ጽቡቕ ሓሳብ እዮም ዝብሉ ነይሮም ኢልና ነይርና፣ ሓቀይ? ዝብልኹም ኩሉ ግበሩ ዝብል ሓሳብ ርኢና ዶ ነይርና? ዝብልኹም ግበሩ፣ እሶም ዝብልዎ ቅኑዕ ኢሎም። ግን ይብሉ ደኣ እምበር ኣይገብሩን እዮም። ሕጂ ናተይን ናታትኩምን ሓሳብ ከኣ፣ ከምዚ ክገብር ኣለና፣ ከምዚ ክንከውን ኣለና ዘይኮነስ፣ መጺና ምስቶም ኣሕዋት ኢድ ንኢድ ተወሃሂብና እንታይ ምእንቲ ክንገብር እዩ ጎይታ ዝደልየና? ክነገልግል፣ ክንገላገል እዩ ናይ እግዚኣብሔር ሓሳብ። ኣብ መወዳእታ፣ ቅድሚኡ፣ ኣብ መወዳእታ ክብለኩም ከለኹ ውዳእ ኣይኮንኩን ዘለኹም። እንታይ ክንገብር ኢና? እዞም ኣብ ኣገልግሎት ዘይኣተኹም፣ ጠጠው ዘበልኩም፣ ባይዘወይ ኣምላኽ ኤክስኪዩዝ የብሉን። ኣለዎ ድዩ የብሉን? የብሉን። ከምዚ ኮይኑ እንዲኹም፣ ና፣ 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 ና። ተመሊስና እቲ ዝጀመርናዮ ዕዮ፣ እቲ ዝገደፍናዮ ዕዮ ክንቅጽሎ፣ ኣልጊብና ክንሃንጽ፣ እሱ እዩ ናይ እግዚኣብሔር ፍቓድ። ኣበይ ናይ ደረጃ ኣለኻ ኣይኮነን ዘገድስ። ኦኬ፣ ተገልግል ፍቓድ ኣለካ፣ መማህራን ድልዋት ኣለዉ። የዕጢቖም እንታይ ክገብሩ ዝኽእሉ፣ ክሰዱ ዝኽእሉ። ሰብ ድሌት ተዘይብሉ ግን ከዕጥቕ ዝኽእል ሰብ ወላ ቀሪብካ ወላ ሓደ ክርከብ ዝኽእል ዓስቢ የለን። እዚ እንታይ ክንገብር ጽቡቕ ይመስለኩም? እቶም ድልዋት ዝኾንኩም፣ እቶም ክትመሃሩ፣ እቶም ክትዕጠቑ፣ ኣብ ክፍሊ ኣገልግሎት ኣቲኹም መዘመራን ዲኹም፣ ክፍሊ ትምህርቲ ዲኹም፣ ናይ ዲያቆናት ዲኹም፣ ናይ ጉስነት ዲኹም፣ ናይ ችልድረን ሚኒስትሪ፣ ናይ መንእሰያት፣ ናይ ኩሉ ትርኢ ኣለኹም። ኣብ መወዳእታ ኣብ ዘለዉ ኣሕዋት ንዖም ትረኽብዎም፣ ኣነ ኸዓ ምስኦም ኣለኹ ማለት እዩ። ኣነስ ኣብዚ ከምዚ ክኣቱ እየ። ሽዑ እቶም ኣሕዋት ከኣ ብኸመይ መገዲ ክትኣትዉ ከም ዘለኩም፣ ትምህርቲ ከኣ ብድሕሪኡ ከኣ ኣሎ፣ ንዓኹም ክጠቕመኩምን ክድግፈኩምን ዝኽእል ትምህርቲ፣ ወላ ኣገልገልቲ ትኾኑ ብዘየገድስ ማለት እዩ። እንታይ ኢልና ርኢና ዘለና? ኣብ ሓውኻ ዘሎ ጸጋ፣ ኣብ ሓውኻ ዘሎ ፍልጠት ሼር እትገብረሉ መገዲ እንታይ ክንገብር ኢና? ክንከፍት ኢና ማለት እዩ። እዚ ወላ መዘመራን ኩን፣ ወላ ዲያቆን ኩን፣ ክትመሃር ተለካ፣ ክትዓቢ ተለካ፣ ክትውስኽ ተለካ፣ እዞም ኣሕዋት ተዳልዮም ኣለዉ ማለት፣ ከምኡ ኢልና ስለ ዝተዘራረብና ማለት እዩ። እዚ እንታይ ግበሩ? ኣብ መወዳእታ እቶም ክተገልግሉ ፍቓደኛታት ዝኾንኩም፣ ብፍላይ ከኣ እቶም ካብ ኣገልግሎት ንድሕሪት ዝተመለስኩም ሕማቕ ኣርኣያ ንመጓሰ ትኾኑ ዘለኹም ማለት እዩ። ንስኹም እንታይ ክትገብሩ ጽቡቕ እዩ? ዝሓለፈ ሓውና ኤርምያስ እንታይ፣ ዝሓለፈ እንታይ ውሰዶ ኢኻ ትብሎ? ውሕጅ ውሰዶ ዲኻ ትብሎ? ዝሓለፈ ውሕጅ ውሰዶ። ብዙሕ ግዜ ብኸምኡ ሓሊፍና ኢና። ኣነ ንርእሰይ ብኸምኡ ስለ ዝሓለፍኩ ማለት እዩ። ስለዚ ዝሓለፈ ሓሊፉ እዩ። ሕጂ ግን እንታይ ክንገብር ጽቡቕ እዩ? ነቲ ዝጀመርናዮ ኣገልግሎት ክሳዕ መወዳእታ። ምሽ ከምኡ እዩ ዝብለና ቃል እግዚኣብሔር። ንኣርቂጶስ ድማ ነታ ብጎይታ ዝተቐበልካዮ ኣገልግሎት ንምፍጻማ እንታይ ግበር? ተጠንቀቕ። ተጠንቀቕ ማለት ሲ የጠንቅቐካ እዩ ዘሎ። ድሕሪኡ ሲ ጸገም ኣሎ ማለት እዩ። ዘጠንቅቖኻ ነገራት ተለዉ ድሕሪኡ መቕጻዕቲ ኣሎ ማለት እዩ። እዚ እንታይ ግበሩ? እቶም ካብ ኣገልግሎት ንድሕሪት ዝተመለስኩም፣ ኣነ ኣይኮንኩን ዝልምነኩም ዘለኹ። ጎይታ ቃሉ እዩ ዝነግረኩም ዘሎ ማለት እዩ። ቃሉ እንታይ ይብለና ኣሎ? ንሓድሕድኩም እንታይ ግበሩ? ኣገልግሉ ማለት እዩ። ክትመሃሩ ዘለኩም፣ ኩሉ ግን ኣዳሊናዮ ስለ ዘለና፣ ኣብ መወዳእታ እቶም ፍቓደኛታት ዝኾንኩም ብዘየገድስ ክትረኽቡና፣ እዚ ናይ እግዚኣብሔር ፍቓድ እዩ ማለት እዩ። ናይ ቤተ ክርስቲያን ከኣ መልእኽትን ሓደራን እዩ ማለት እዩ። ስለዚ ናብ ትምህርተይ ምልስ ኢለ ከጠቓልለልኩም ክፍትን እየ ማለት እዩ። ጎይታ ዝመሃረና ትምህርቲ እንታይ እዩ? ንሓውኻ እንታይ ምግባር እዩ? ምግልጋል። ሓቀይ? ጴጥሮስ ሓደ ግዜ ጎይታ እንታይ ኢልዎ? "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" ኢልዎ። ስምዖን ኣብ ርእሱ ዘሎ ሓደ ታሪኽ ኣሎ። ቅድሚኡ ብዙሕ ግዜ "ኣነ በቃ የፍቅረካ እየ፣ ነን ኩሎም ተሓደጉኻ ኣይሓድገካን እየ" ዝበልናሉ መዓልቲ ንዘክር ማለት እዩ። ሽዑ ግን ተሓሂ ኩሉ ጎይታ ኢልዎ፣ "ኣነ ከም ዘፍቅረካ ስኻ ትፈልጥ፣ ንልበይ ስኻ ትፈልጦ ኢኻ" ኢልዎ። በል እንታይ ግበር? እንታይ ግበር? ዕያውተይ ኣብልዕ። ሽዑ ካልኣይ ግዜ ደጊሙ ኸዓ፣ "ስምዖን ወዲ ዮና፣ ተፍቅረኒ፣ ካብዚኣቶም ኣብሊጽካ ተፍቅረኒ?" "ጎይታ፣ ኣነ ከም ዘፍቅረካ ንስኻ ትፈልጥ፣ በል ኣባጊዐይ ኣብልዕ።" ኣብ ውሽጡ ዝስምዖ ነገር ነይሩ እዩ ጴጥሮስ። ሳልሳይ ግዜ ኸዓ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" ተባሂሉ። "እዋ ጎይታ፣ ኣነ ከም ዘፍቅረካ ንስኻ ትፈልጥ፣ በል ዕያውተይ እንታይ ግበር? ሓሉ" ተባሂሉ ማለት እዩ። ሽዑ ድሕሪኡ ክዛረቦ ከሎ፣ "ንስኻ" ኢልዎ፣ ታሪኽ ኣምፂሉ። "በፅሒ ከለኻ ባዕልኻ ተዓጢቕካ ናብ ዝደለኻዮ እንታይ ትገብር ነርካ? ትኸይድ ነርካ። ኣነ እዚ ታሽሙ ክገብር እየ። ደሓር ከ? ደሓር ደኣ ምስ ኣረግካ ካልእ ከም ዘዕጥቐካ፣ ናብ ዝደለኻዮ ዘይኮንካስ ናብ ዘይደለኻዮ ኸዓ ከም ዝሰደካ" ክብሎ ከሎ ንርኢ ማለት እዩ። ሕጂ ኣገልግሎት ኣነ ዝደለኽዋ ተዘይኮይናስ ኣይከውንየ ከምኡ ዝበሃል ነገር የለን። ቃሉ ከም ዝደለዮ ኣብቲ ከተድምዓሉ ዕውት ትኾነሉ ኣቲኻ ምስራሕ እዩ። ስምዖን እንታይ ኢሉ? "ኣነ ከም ዘፍቅረካ ንስኻ ትፈልጥ" ኢሉ። ሕጂ እንታይ ዝብል ዘሎ ስምዖን በቲ ሓደ መገዲ መስለኩም? ቅድሚኡ ኣነ እየ ዝብል ነይሩ። "ኣነ ከምዚ ክገብር እየ፣ ከምዚ ክገብር እየ፣ እዚኦም ተኻሕዱኻ ኣነ ክሳዕ ሞት ኣለኹ" እዩ ዝብል ነይሩ። ድሓር ግን እንታይ መፅያ? ፈታኒት እዋን መፅያ። ምስ ፈተነቶ፣ "ጎይታ፣ ንስኻ ትፈልጥ፣ ናብ ዝደለኻዮ ስደደኒ። ኣነ ኣሪጌ በፅሒ ከለኹ ባዕለይ ይኸይድ ነይረ፣ ሕጂ ግን የዕጥቐኒ" ክብል ጀሚሩ ማለት እዩ። ስለዚ ማሕበር ክትዕጥቀኩም ተዳልያ ኣላ። ኣብቲ ዘለዎ ፕሮግራማት ተማሂርኩም ክተገልግሉ፣ ንሓድሕድኩም ወይ ንሓድሕድና ክንገላገለሉ እንኽእል መድረኽ ፈጢራ ኣላ። እዚ እቶም ድልዋት ዝኾንኩም ኣብ ሜድያ ክተገልግሉ ትደልዩ፣ ኩሉ ግዜ ኣብ ሜድያ ክተገልግሉ ትደልዩ፣ ዲያቆናት ክተገልግሉ ዘሎ ጎደሎታት ክነግረኩም ኣይክእልኒ። እዚ ጎደሎ እዚ እንዳረኣና፣ እዚ ጎደሎ እዚ እናሰማዕና ስቕ ንብል እንተ ደኣ ኮይንና፣ ርግፀኛ እየ ናይ ጴጥሮስ ምርጫ፣ እቲ ቀዳማይ ምርጫ መሪፅና ኣለና። ሕጂ ግን ናቱ ምርጫ ግን ትብል ኣላ ማሕበር። ብዙሕ ጎደሎታት ኣለና። ነዚ ጎደሎታት ዝመልኡ ሰባት ከዓ የድልዩና ኣለዉ። እዚ ብፍላይ እቶም ካብ ኣገልግሎት ዘቋረፅኩም፣ ብፍላይ እቶም ንኣገልግሎት ምድፋር ዝሰኣንኩምዎ ሰባት ብምኽንያት፣ ብዙሕ ምኽንያት ክኸውን ይኽእል እዩ። እዞም ሰባት እዚኦም፣ ሎማዓንቲ፣ ብዙሕ ግዜ ንሓደሽቲ ነብሳት ኢና ፃውዒት ነቕርብ። ሎማዓንቲ ግን ንነባራት ነብሳት ኢና ፃውዒት ክነቕርብ ማለት እዩ። ኣጆኹም ተስኡ ይብለኩም እየ፣ ግን ኣብ መወዳእታ ግን ኣብዚ ኣለና፣ ክትምዝገቡ፣ ናብቲ ዝግባኣኩም ዲፓርትመንት ከዓ ክትኣትዉ። እንታይ ኣለና ገለ ኣይኮነን ዘገድስ። ፍቓድ እንተሎ እኹል እዩ። ፍቓድኩም እንተሂብኩምና ማሕበር እንታይ ክትገብረኩም፣ ክትዕጥቀኩም፣ ማሕበር ክትምህረኩም፣ ማሕበር ኣብቲ ዝግባኣኩም ቦታ፣ ኣብቲ ክተድምዕሉ ትኽእሉ ቦታ ክተሰንየኩም ትኽእል እያ ማለት እዩ። እዚ ሓሳበይ ኣብዚኣ ናብ ምውዳእ ገፀ እየ። ንኣገልግሎት ኢኹም ተፀዊዕኹም። እስኪ፣ ደስ ምበለኒ ንርእስኹም ማለት እዩ። ኣነ ንኸገልግል እየ ተፀዊዐ ኢልኩም ንርእስኹም ተዛረብዋ። ኣነ ንኸገልግል እየ ተፀዊዐ፣ ኣነ ንሓወይ ከገልግል እየ ተፀዊዐ እንዳበልኩም ንርእስኹም ክትዛረብዋ ፅቡቕ እዩ። ሽዑ እዩ ፅቡቕ ዝኾነልና። ኣብ ገለ ሰባት ኩሉ ሸኸም እንተ ደኣ ደርቢናዮ ማለት እዩ፣ ምናልባሽ፣ ክኸብዶም ከም ዝኽእል ክርዳእና ኣገዳሲ እዩ ማለት እዩ። ግን ከም ፈሪሳውያን ዘይኮነ ይብሉ ደኣ እምበር ኣይገብሩን ዝብል ዘይኮነስ እናበልና ንገብር ሰባት፣ ጎደሎ ኣብ ዝረኣናሉ ኮይና ከይድና እንሕግዝ ሰባት፣ ንኣሕዋትና እነብርዮምን እንድግፎምን ሰባት ክንከውን እዚ ናይ እግዚኣብሔር ሓሳብ እዩ ማለት እዩ። ናይ እግዚኣብሔር ሓሳብ ከዓ ሓሳብኩም ክኸውን ከዓ ተስፋ ገብር። ኣሜን ዶ? እስኪ ካብ ዘለናዮ ተሲእና ክንጽሊ ኢና። እንተኽኢልና የዒንትና ዓሚትና፣ ሓሳብና መታን ከይሰረቐ የዒንትና ዓሚትና ዝብል ዘለኹ። እስኪ ጎይታ ክውስን ርዳእኒ ንበሎ። ዘይተምሃርና ክንምሃር፣ ዘይነገልግል ክነገልግል። እስከ ጎይታ ርዳእኒ ንበሎ። ጸጋ ኣለካ፣ ሓይሊ ኣለካ። ኣጉባዝ ይደኽሙን ይሕለሉን፣ ኣባጽሕ ኸኣ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ከም ንስሪ በኽናፍ ይድይቡ፣ ይኸዱ ኣይደኽሙን፣ ይጎዩ ኸኣ ኣይሕለሉን ተባሂሉ ተጻሒፉ ኣሎ። እስከ ጎይታ ሓይልኻ ሃበኒ፣ የዕጥቐኒ፣ ጸጋ ሃበኒ ንበሎ። ጎይታ ርዳእና ንበሎ እስኪ። ንሓድሕድና ክንገናገል፣ ንሓድሕድና ክንመዓዓድ፣ ንሓድሕድና ክንቀባበል፣ ንሓድሕድና ክንገላገልን ክንደጋገፍን። ጎይታ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር፣ ዘገልግል እንተኾነ እውን ከምዛ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር፣ ንዕኡ ክብርን ስልጣንን ንዘለኣለም ኣለም ይኹኖ። ኣሜን። እስከ ጎይታ ርዳእኒ ንበሎ፣ ንስኻ ምእንቲ ክትከብር ኢደይ ምስ ኣሕዋት ኣልጊበ ክሃንጽ፣ ንሓወይ ክድግፎ፣ ከበርትዖ። ጎይታ ርዳእኒ እስከ ንበሎ። ከም ቃልካ ከገልግል፣ ከም ቃልካ ክነብር። ጎይታ ነመስግነካ ኣለና ስለ ቃልካ፣ ስለቲ ዘይንገር ውህበትካ ክብሪ ንህበካ ኣለና። ከምዚ ኢልና ክንእከብ፣ ስምካ ክንጽውዕ፣ ቃልካ ክንመሃር ስለ ዝረዳእኻና ነመስግነካ ኣለና። ወእግዚኣብሔር ኩሉ ጽቡቕ ሙሉእ ውህበት ካባኻ እዩ። ወእግዚኣብሔር ቃልካ ኣብ ህይወተይን ኣብ ህይወት ኣሕዋተይን 30፣ 60፣ 100 ክፈሪ ክድግፈና ንጽሊ ኣለና። እግዚኣብሔር ኣቦ፣ ኣብ ዘመን እዚ ተተሓሒዝና፣ ተደጋጊፍና፣ ልቢ ንልቢ ተወሃሂብና ክንዓዪ፣ ክንጎዪ፣ ክትድግፈና ንጽሊ ኣለና። እግዚኣብሔር ኣምላኽና፣ ዓለም ኣብ ልብና ዘይኮነስ ንስኻ ንውሽጥና ክትቆጻጸሮ ንልምነካ ኣለና። ኩሉ ናይ ጸልማት ሓይሊ፣ ሓይልና ዝበልዕ፣ ጸጋና ዝገፍፍ፣ ንድሕሪት ዝጎተና፣ ነእምሮና ብዝተፈላለየ ኮረፕት ዝገበሮ ዘበላሸዎ ነገር ካብ ህይወትና ክተርሕቆ ንልምነካ ኣለና። ወእግዚኣብሔር ንዓይን ንኣሕዋተይን እነገልግለሉ፣ እንገላገለሉ ሓይሊ ክትበና ንልምነካ ኣለና። እግዚኣብሔር ኣቦ፣ ጸጋኻ ሓይልኻ እዩ ዘድልየና ዘሎ። ምስ ኣሕዋት ሓደ ክንከውን፣ ምስ ኣሕዋት እግዚኣብሔር ክንቀባበል ክድግፈና ንልምነካ ኣለና። ወእግዚኣብሔር ኣነን ኣሕዋተይን ሓደ ኮይንና፣ ኣነን ኣሕዋተይን ሓደ ልቢ ተዋሂብና፣ ንብዙሓት ንበረኸት፣ ንምሕዳስ፣ ንምጥዓይ ክንከውን ደግፈና። ዝዋግአና ነዛ ማሕበር ናብ ሓደ ኣንፈት ኣቢሉ ከይትዓቢ ከይትውስኽ ዝዋጋእ ዘሎ ሓይሊ ብወድኻ ብየሱስ ክርስቶስ ስም ንስኻ ተርዕቆ ንልምነካ ኣለና። እግዚኣብሔር ኣቦ ደጊምና ንልምነካ ኣለና። ስለ ደቅና፣ ስለ ኩሉ እዚ ህዝቢ እዚ ክዓቢ ክውስኽ ክብርኻ ክተርእዮ ንልምነካ ኣለና። የዒንቲ ልቡ ክትከፍተሉ ንልምነካ ኣለና። እግዚኣብሔር ኣቦና፣ ስለ ኩሉ ነገር ነመስግነካ ኣለና። ስለ ቃላትካ ተመስገን። ስለቶም ብሕጂ ዘገልግሉ ኣሕዋትካ ነመስግነካ ኣለና። ክብሪ ንስኻ ውሰድ፣ ብወድኻ ብየሱስ ክርስቶስ ስም ኣሜን።